اتفيلم كجمر ميكا ماين ዝተባሃለ ህፃን ዝነብረሉ ፕላኔት ክፈርስ ከሎ ንዕዘብ በስ ድማ ኣብኡ ናዲኡን ናብ መሬት ዝወስዱ መንኮርኮር ኣስቂሎም ሓደ ዓሳ ድሕሪ ምሃቦም ናብ መሬት የፋንዎ ስድርኡ ከምኡ ዝገበሩ ንወዶም ንምድሓን ኢሎም ነበሩ ድሕሪዚ ሚካ ማይንድ ካብቲ ዝፈራርስ ዝነበረ ፕላኔት ናብ መሬት ኣብ ዝመፀሉ እዋን ብተመሳሳሊ ከምኡ ዓይነት ሱፐር ፓወር ዘለዎ ቆልዓ ናብ መሬት ተላኢኹ ነበረ ናብ መሬት ምስ በጽሑ ድማ እቲ ሓደ ቆልዓ ከም ዕድል ኮይኑ ናብ እንደ ሃፍታማት ገዛ ይወድቕ ሚካ ማይንድ ግን ዕድል ከይገበረ ኣብ ሓደ ቤት ማእሰርቲ ውሽጢ ወደቐ በዚ ድማ ሚካ ማይንድ ሕማቃት ነገራት እንዳተምሃረ ዓበየ ኩሎም እቶም እስራት ድማ ንዕኡ ዝምህርዎ ዝነበሩ ንሶም ቁንዓት ከም ዝኾኑን ፖሊስ ድማ ዘይቁንዓት ምዃኖም ይምህርዎ ነበሩ እቲ ሓደ ቆልዓ ድማ ኣብ ዝወደቐሉ ናይ ሃፍታማት ገዛ ጽቡቕ ክንክን እናተዋህቦ ነበረ መዓልታት እንዳኸዱ ምስ መፁ ሚካ ማይንድ ብዘለዎ ሓይልን ክእለትን ነቶም ኣብቲ ቤት ማእሰርቲ ዝነበሩ ሰባት ይሕድሞም ድሕሪ ዓመታት ድማ ዓብዩ ጽቡቕ ስነ ምግባር ሒዙ ኢሎም ብምሕሳቦም ናብ ሓደ ቤት ትምህርቲ ለኣኽዎ ናይ ኣጋጣሚ ግን እቲ ሚካ ማይንድ ዝኣተወ ቤት ትምህርቲ ካብ ናቱ ፈፂሙ ኣንጻር ዝኾነ ሰብ ነበረ እቲ ቆልዓ በቶም ተምሃሮ ኣመና ፍቱው ኮይኑ ብዘለዎ ሱፐር ፓወር ድማ ኣመና ክቡር ነበረ ኣብ ዝቕፅል መዓልቲ ሚካ ማይንድ ንስውን ፓወር ከም ዘለዎ ንምርኣይ ነቶም ተምሃሮ ንኸርዮም ኢሉ ዝፈተነሉ ዘይሓሰበ ኮይኑ ሓዊ ይለዓል በዚ ድማ ኩሎም ተምሃሮ ይጸልእዎ ነቲ ሓደ ተምሃራይ ድማ ይፈትዎ መዓልታት ኣብ ዝኸድሉ ዝነበሩ እዋን ብሰባት ኣመና ጸልኣት ይበጽሖ ብምባሩ ንስውን ብተመሳሳሊ ንሰባት ክጸልእ ጀመረ መዓልታዊ ድማ ዝሓስቦ ሓሳብ ግዜ ረኺቡ ኣብ ሰባት ሕማቕ ከብጽሕን ህነኽፈድን ኣብ ሓሳቡ ነበረ ድሕሪ ዝተወሰነ ዓመታት ድማ ክልቲኦም ዓብዮም ሜትሮፕ ዝተባሃለት ከተማ እቲ ሓደ ዝፍቶን እቲ ሓደ ድማ ዝጽላእ ይኾኑ ሚካ ማይንድ ኣብታ ከተማ ሓደገኛታት ካብ ዝበሃሉ ኮይኑ ብዙሓት ሽግራት እውን ዝፈጥር ሓደጋ ዘብጽሕን ነበረ በንጻሩ እቲ ሜትሮማን ዝተባሃለ ድማ ብሰባት ፍትውን ብተወሳኺ ድማ ሚካ ማይንድ ዝፈጠሮ ሽግር ናብ ዝነበሮ ዝመልስ ሰብ ነበረ ድሕሪ ብዙሕ ዓመታት ድማ ሚካ ማይንድ ዓብዩ ከም ቁልዕነቱ ግን ኣብ ፍሉይ ቤት ማእሰርቲ ኣትዩ ነበረ በብመዓልቱ እውን በቲ ናይቲ ቤት ማእሰርቲ ሓላፊ ሰብ ከምዘይሃደመን ንምርግጋጽ ዝርአን ዝፍተሽን ኮይኑ ሕጂ ግን እቲ ሓላፊ ዝመፀ ተረዲኡ ገይግኡ ብምእማን ከም ዝተቐየረን ካብ ድር ሕጂ እውን ዝኾነ ይኹን ጌጋ ኣይጋጌነ ኢሉ ምስ ነገሮ ንኸፋንዎ ይምህፀኖም እቲ ሓላፊ ግን ሚካ ማይንድ ኣብ ዝኾነ ይኹን እዋን ክመሓየሽ ከም ዘይክእልን ሕማቕ ባህሪ ሒዙ ከም ዝጸንሐ ብምግላጽ ካብቲ ቤት ማእሰርቲ ድማ ዋላ ብጌጋ ከም ዘይፍታሕ ይነግሮ ብድሕሪዚ እቲ ሓላፊ ንሚካ ማይንድ ተሰናቢትዎ ኸይድ ክብል ሓንቲ ሰዓት ከም ህያው ከም ተለኣኸትሉን እንተኾነ ግን ክህቦ ከም ዘይኮነን እታ ሰዓት ኣብ ኢዱ ከም ተጸብቐሉ ብምግላጽ እቲ ሓላፊ ነታ ሰዓት ገይርዋ ይኸይድ እንተኾነ ግን እታ ሰዓት መጻወድያ ስለ ዝነበራ እቲ ሓላፊ ነታ ሰዓት ልክዕ ምስ ገበራ ንሚካ ማይንድ ብምምሳሉ እቶም ፖላይስ ነቲ ሓላፊ ሚካ ማይንድ ስለ ዝመሰሎም ክሃድም ብምባል እናተጓየዩ ይሕዝዎ ድሕሪዚ ሚካ ማይንድ ድማ ኣብ ዘለዎ ተሓቢኡ ነቲ ሓላፊ ምስ ኣምፅዎ ነታ ሰዓት ካብቲ ሓላፊ ውፅኡ ብምግባር ሚካ ማይንድ ድማ ናይቲ ሓላፊ ምስሊ ብምሓዝ ካብቲ ቦታ እንዳተሰናበተ ይወፅእ ብድሕሪዚ ሚካ ማይንድ ተረጋጊኡ ነቶም ፖላይስ ተሰናቢትዎም ካብቲ ቤት ማእሰርቲ ሃደመ ናብቲ ከተማ ምስ ንምለስ ድማ ሓንቲ ሮክሲን ዝተባሃለት ጋዜጠኛ ኣፍቃሪት ናይ ሜትሮማን ስራሓት ትሰርሕ ነበረት ኣብ ተመሳሳሊ ግዜ ድማ እቲ ካብ ስድሩ ዝተዋሃቦ ዓሳ ሕጂ ዓርኪ ሚካ ማይንድ ኮይኑ ብዘይትርአ መኪና ገይሩ ይወስዶ ብድሕሪዚ ሚካ ማይንድ ናብቲ ዝተዳለወሉ ቦታ ምስ በጽሐ ልክዕ ከም ዝሓሰቦ ኩሉ ነገር ተዳሊሉ ክኾን ከሎ ነቲ ዓሳ መስኪኑ ናብ ስራሕ ናበል ንእቶ ብምባል ናብ ዋዳልየሞ ዝነበሩ ሮቦት ምንቅስቓስ ይጅምር ድሕሪዚ ናይ ሜትሮማን ኣፍቃሪት ጨዊ ብምምጻእ ንዓኣ ብምፍርራሕ ሰብኣያ ወይ ጸላዩ ኣበይ ከም ዝርከብ ይሓታ በብዙሕ ነገራት ሚካ ማይንድ ዋላ እንተፈራርሓ ነሳ ግን ከምዚኣቶም ነገራት ለሚዳ ብምባራ ስንብድ ኣይከኣለትን ድሕሪዚ ሚካ ማይንድ ናብቲ ቀንዲ ሓሳብ ብምእታው ሰብኣያ ኣብዚ ሰዓት ኣበይ ከም ዝርከብ ብምሕታት ንሳ ድማ ከም ትመውት ፈሊጣ ንሰብኣያ ፈራሪሓ ካብቲ ከተማ ክጠፍእ ከም ዘለዎ ክትነግሮ የጠንቅቓ ናብ ከተማ ምስ ንምለስ ድማ ሓደ ቤት መዘክር ይኽፈት ነበረ እቲ ሜትሮማን ዝተባሃለ ሰብ ድማ መንደቕ ኣፍሪሱ ብምምጻእ ነቶም ኣድነቕቱ እንዳነፈረ ሰላምታ የቕርበሎም ነበረ ድሕሪዚ ነቲ ቤተ መዘክር ንምምራቕ ብዓይኑ ነቲ ወረቐት ኣብ ክልተ ይቆርጾ
دحرزي ناي بعلو بيت مذاكر أمري أمس ودقة اتبوتا بتسليم دبنا يملئ ኣብ ክልተ ዓበይቲ ስክሪን ሜጋማይንድ ቀሪቡ ሜትሮማን ዝፈትዎ ኣፍቃሪቱ ከም ዝሓዛን ሜትሮማን ካብቲ ከተማ እንተዘይጠፊኡ ድማ ኣፍቃሪቱ ከም ትቐተል ይነግሮ። ሜትሮማን ድማ ክኣምን ስለዘይከኣለ ሜጋማይንድ ዝዛረቦ ዘሎ ነገር ሓቂ ከም ዝኾነ ንምርግጋጽ ኣብ ሓደ ስክሪን ኣቕረባ። ኣፍቃሪት ሜትሮማን ድማ ነቲ ዕድል ተጠቂማ ብቕጽበት ኣበይ ቦታ ከም ዘላ ገለጸት። ድሕሪ ሜትሮማን ነቲ ድራሻ ልካካብ ኣፍቃሪቱ ምስ ሰምዐ ብቕልጡፍ ንሳ ናብ ዘላቶ ቦታ ምርሐ። ኣብቲ ግዜቲ ሜትሮማን ናብቲ ቦታ ምስ በጽሐ ሜጋማይንድ ድማ ንሮክሲን ማለት ንሜትሮማን ኣፍቃሪት ንሰብኣያ ዝነገረቶ ቦታ ፈጺሙ ጌጋ ከም ዝኾነ ብምንጋር እቲ ሰብኣያ ዘለዎ ቦታን ንሳ ዘላቶ ቦታን ከፊቱ ፍልልዩ የርእያ። ኣብ ተመሳሳሊ ሰዓት ድማ ሜትሮማን ኣብ መጻወድያ ከም ዝኣተወን ኣብ ጌጋ ቦታ ከም ዘሎ ይርዳእ። እታ ቦታ ድማ ናይ መወዳእትኡ ክትከውን ከም ትኽእል ክሓስብ ይጅምር። ምክንያቱ ድማ ሜጋማይንድ ኣመና ሓደገኛን ንሜትሮማን ከቀብጾ ዝኽእል መሳርሒ ኣብቲ ገዛ የዳል ነበረ። ብምቕጻል ኩሎም ህዝብታት እንዳረኣዩ ዝነበረሉ እዋን ሜትሮማንን ሜጋማይንድን ክጸራረፉ ይጀመሩ። ድሕሪዚ ኣፍቃሪት ሜትሮማን ንምንታይ ተባኢሶም ካብ ዝኩሉ ነገር ዘዕርፉ ኢላ ምስ ገለጸት ሜጋማይንድ ድማ ከም ዝተሰዓርን ንዓኣ ድማ ብሰላም ከም ዘፋንዋን ብንዕቀት ይነግራ። ቀጺሉ ነቲ መሓዝዎ ዓሳ ነቲ ሓደገኛ መሳርሒ ክውልዖ ይነግሮ። ሜጋማይንድ ሜትሮማን ሓደጋ ክበጽሖ ኣብ ዝተሃወ ከልሁሞ ድማ እቲ ዓርኩ ገና እቲ መሳርሒ ይጅምር ከም ዘሎ ይነግሮ። ድሕሪዚ ሜትሮማን ንምህዳም ይፍትን ከም ዘሎ ሜጋማይንድ ይርዳእ። እንተኾነ ግን ኣብቲ ግዜቲ እቲ መሳርሒ ተወሊዑ ሜትሮማን ዝነበረ ቦታ ሙሉእ ንሙሉእ የጥፍኦ። እቲ ቦታ ድሕሪ ምፍንጃሩ ሜጋማይንድ ሓደ ነገር ናብኦም ገጹ ተወርዊሩ ይመጽእ ከም ዘሎ ይርዳእ። ሜትሮማን ክኸውን ይኽእል ብምባል ድማ ብጣዕሚ እንዳተረበሸ ንመሓዝዎ ዓሳ እንታይ ክገብሩ ከም ዘለዎ ይሓቶ። ድሕሪ ደቓይቕ ግን ሜጋማይንድ ሜትሮማን ዝመጽእ ዘሎ ኢሉ ዝሓሰቦ ዓጽሙ ጥራሕ ነበረ። በዚ ኸኣ ሰንቢዱ እንዳረኣዮ ኣብ መወዳእታ ንሜትሮማን ከም ዝሰዓሮ ይርዳእ። ነዚ ኩሉ ዝፍጠር ዝነበረ ብስክሪን ዝርእዩ ዝነበሩ ናይታ ከተማ ሰባት ድማ ሜትሮማን ተሳዒሩ ብምባል ኣመና ይሓዝኑ። ሜጋማይንድ ድማ ሙሉእ ለይቲ ናይታ ከተማ በዓል ዋና ኣብታ ግዜቲኣ ንሱ ምዃኑ ብምግላጽ ነታ ከተማ ኣብ ምንዋጽ ይሓድር። ምስ ወግሐ ግን እቲ ዝገብሮ ዘሎ ነገር ንበይኑ ምዃኑ ብምርዳእ ወላ ሓደ ሰብ ከም ዘይፈትዎ ብምሕሳብ ናብ መንበሪኡ ድሕሪ ምምላሱ ሜጋማይንድ ናይ ብሕታውነት ተሰሚዕዎ ቀጺሉ እንታይ ክገብር ከም ዘለዎ ክሓስብ ይጅምር። ብድሕሪዚ ገና ሓድሽ ዝተኸፈተ ናይ ሜትሮማን ሙዝየም ካልእ ተዘክሮ ከም ዘምጻሉ ብምሕሳብ ንዕኡ ንምፍንጃር ሓሲቡ ይኸይድ። ዕምበባ ብምሓዝ ከዓ ንዘመናት ንዕኡ ክስዕር ከም ዘይሓሰቦን ሕጂ ግን ንዕኡ ብምስዓሩ ብጣዕሚ ከም ዝተሓጎሰ ብምግላጽ ምስቲ ዕምበባ ሓደ ፈንጂ ብምግባር ናብቲ ሙዝየም ይድርብዮ። ኣብቲ ግዜቲ ገይርዎ ዝነበረ ክዳን ቢጃማ ጥራሕ ከም ዝኾነ ምስ ተረድአ እንዳጎየየ ናብ ገዝኡ ይምለስ። ሮክሲን ዝተባሃለት ናይ ሜትሮማን ኣፍቃሪት ዝነበረት ናብቲ ቦታ ምስ መጸት ኣብ ቅድሚኡ ዝነበረ ሰራሕተኛ ልክዕ ከምቲ ናይ እስር ቤት ሓላፊ ንዕኡ ብምምሳል ናብ ሊፍት ይኣቱ። ድሕሪዚ ኣጋጣሚ ሮክሲን እውን ምስኡ ድሕሪ ምእታዋ ብናይ ኣፍቃሪኣ ሞት ኣመና ከም ዝሓዘነትን ካብ ድሕሪ ሕጂ እንታይ ክትገብር ከም ዘለዋ ንመሳርሕታ መሲልዋ ዘሎ ንሜጋማይንድ ተሓቶ። ብተመሳሳሊ ነታ ከተማ ከም ሜትሮማን ጅግና የድልያይ ብምባል ምስ ነገረት ሜጋማይንድ ድማ ሓደ ሓሳብ ይመጸሉ እሞ ብቕልጡፍ ካብቲ ቦታ ብምህዳም ናብ ገዝኡ ድሕሪ ምኻዱ ሓድሽ ጅግና ክፈጥሩ ከም ዘለዎም ምዝርራብ ይጅምሩ። መሓዝዎ ዓሳ ድማ እዚ ሓሳብ ፈጺሙ ከም ዘይከውንን ብጣዕሚ ሓደገኛ ሓሳብ ከም ዝኾነ ንሜጋማይንድ ይገልጸሉ። ሜጋማይንድ ከዓ እዚ እቶም ሓደገኛታት ሰባት ዝገብርዎ እዩ ስለዚ ኣነ ክገብሮ እየ ብምባል ነቲ ዓሳ ይነግሮ። ድሕሪዚ ሓደ ዘብርህ መድሃኒት ድሕሪ ምስርሑ እዚ መድሃኒት ኣብ ሰብ ኣትዩ ናይታ ከተማ ጅግና ክኸውን ዝኽእል ሰብ ንምርካብ ክደልዩ ጀመሩ። ቀጺሉ ቴሌፎን ይድወሎ እሞ መን ምዃኑ ምስ ረኣዩ በርናንድ ዝበሃል ናይ ሮክሲን መሳርሕቲ ከም ዝኾነ ይፈልጡ። ተቐቢሉ መን ክብል ብምባል ምስ ሓተተ ሮክሲን ከም ዝኾነት ይፈልጥ። ቀጺሉ ናይ ዝሓለፈ ዕላሎም ድሕሪ ምምስጋኑ መዓልታዊ ክራኸቡ ከም ዘለዎምን ሜጋማይንድ ዝስዕረሉ ሓሳብ ክረኽቡ ከም ዝኽእሉ ይነግራ። ሮክሲን ከዓ በቲ ዝደወለቶ መሳርሕታ ኣበይ ከም ዘሎ ብሎኬሽን ትፈልጥ።
ሜጋ ማይንድ ከዓ ነፀወታ ኢሉ የዛረባ ከም ዝነበረን ነቲ ቦታ ብምፍላጣ ሰንቢዱ ናብኡ ክትመፅያ ኢሉ ብምሕሳብ ኣብቲ ውሽጢ ዝነበሩ ኩሎም ኣቑሑቱ ምሕባእ ይጅምር። ቀፂሉ መንነቱ ብምቕያር ናይ ሮክሲን መሳርሕቲ ይመስል። ንሮክሲን ምስ ረኸባ ከዓ ኣብቲ ቦታ ትሰርሖ ነገር ከም ዘይብላን ግዜ ከየድፍአት ካብኡ ክትወፅእ ከም ዘለዋ የጠንቅቓ። እንተኾነ ግን ሮክሲን በዚ ከይፈርሐት ንኹሉ ነቲ ቦታ ድሕሪ ምርኣያ ሜጋ ማይንድ ዘዳልዎ ዝነበረ ፕሮጀክት ነቲ መጋረጃ ምስ ከፈተቶ ትሪኦ። ሜጋ ማይንድ ድማ እቲ ፕሮጀክት ክበላሸው ኢሉ ብምሕሳብ ነቶም ሮቦት ፀዊዑ ንሮክሲን ሒዞማ ንክኸዱ ይእዝዞም። እንተኾነ ግን ሜጋ ማይንድ ንባዕሉ መንነቱ ቀይሩ ስለ ዝነበረ እቶም ሮቦት ከዓ ካብኣ ንላዕሊ ንሱ ይፀላእ ብምባል ሒዞም ክኸዱ ጀመሩ። በዚ ከዓ ሜጋ ማይንድ ናብ መንነቱ ንክቕየር ይግደድ። ድሕሪዚ ንዕኡ ምስ ረኣየት ክሳብ ሕጂ ዘታልላ ዝነበረ ሜጋ ማይንድ ከም ዝኾነ ብምርዳእ ዘይትፈልጦ ሽጉጥ ኣልዒላ ከም ትትኩሰሉ እንዳፈራርሐት እቲ ሓደ መሳርሕታ ኣበይ ከም ዘሎ ትሓቶ። ሜጋ ማይንድ ድማ ናይ ሜትሮማን ዲኤንኤ ክኸስሮ ከም ዘይደሊ ብምዝራብ ነቲ ሽጉጥ ንኽተቐምጦ ይእዝዛ። ቀፂሉ ንመሳርሕታ ከም ዘምፀላ ድሕሪ ምንጋሩ ናብቲ ቤዝመንት ብምእታው ብዙሕ እንዳተቀያየረ ኣብ መወዳእታ ድማ ናብ መሳርሕታ ምስ ተቐየረ እንዳዘናግዐ ናብኣ ብምቕራብ ነቲ ሽጉጥ ክቕበላ ይፍትን። ሜጋ ማይንድ ዳግማይ ምስ ተቐየረ ኣብ ሓደ ቦታ ተሓቢኡ ነቲ ሽጉጥ ክወስደላ ክብል ኣብ ዝከራኸሩሉ ዝነበሩ ተተኪሱ ናብ ሓደ ቀዳድ ይኣቱ። ኣጋጣሚ ኮይኑ ግን ናይ ሮክሲን ካሜራማን ዝነበርሃል እታ ናይ ከተማ ጅግና ተቐይር መድሃኒት ናብ ፍንጭኡ ተኣቱ። ነዚ ዝረኣየት ሮክሲን ክትሃድም ኣብ ዝፈተነትሉ እዋን ሓራግፅ ናብ ዝነበሩሉ ቦታ ክትወድቕ ክትብል ሜጋ ማይንድ ንመሳርሕታ ብምምሳል ኣድሒንዋ ካብቶም ሮቦት ንምህዳም እንዳጎየዩ ከለዉ ሮክሲን ሓደ ቦምቢ ብምሃብ ንክስንድወሎም ነገረቶ። ካልእ ኣማራፂ ዘይነበሮ ሜጋ ማይንድ ድማ ንናይ ባዕሉ ሮቦት ቦምቢ ደርቢ ይፍንጅረን። ሜጋ ማይንድ ኣብ መወዳእታ ናብ ጅግና ዝቕየር ናይ ሮክሲን ካሜራማን ከም ዝኾነ ተረዲኡ ነተን ሮቦት ናብ ዝኸዶ ንኽከታተልኦ ይእዝዘን። ድሕሪዚ ገዝኡ ምስ ፈለጡ እቲ ካሜራማን ክሳብ ዝቕየር ምፅባይ ይጅምሩ። መንነቱ ምስ ተቐየረ ድማ ሜጋ ማይንድ ከም ኣቡኡ ብምምሳል ንዕኡ ከም ዘሰልጥኖ ይገልጸሉ። ኣብቲ ግዜቲ ሜጋ ማይንድ ንዕኡ ንምስልጣን ኣዝዩ ከብዶ ከሎ ኣብ ተመሳሳሊ ሰዓት ከዓ ንሜጋ ማይንድ መሳርሕታ ዝመስላ ሮክሲን ከዓ መዓልታዊ ኣብ ካፌ ንኽራኸቡ ትደሊ ነበረት። ነዚ ስዒቡ ሜጋ ማይንድ ምስ ሮክሲን ግዜ ክሕልፍ ምስ ጀመረ ትፈትዎን ትፀልኦን ነገራት ብምፍላጥ እቲ ኩነታት ናብ ዝነበርዎ ክምለስ ይጅምር። ድሕሪዚ እቲ ሓድሽ ዝተፈጠረ ሂሮ ብሜጋ ማይንድ ይስልጥን ነበረ። ቀፂሉ ናይ ክዳኑ ቅርፂ ድሕሪ ምሃቡ ካብ ድሕሪ ሕጂ ሽሙ ታይታን ከም ዝኸውን ይገልጸሉ። ሜጋ ማይንድ ብምሓዙ ዓሳ ዝተፈላለዩ ምኽርታት ክወሃቡ ከሎ ሙሉእ ኣቓልብኡ ግን ምስ ሮክሲን ምርኻብ ነበረ። በዚ ከዓ ዓርከይከይ ጉዳይ ኢሉ ዝሓስብ ዝነበረ መሓዙ ዓሳ ከዓ ኣብዚ ግዜ እዚ ጓል ከም ዘይተድልዮ ንሜጋ ማይንድ ይነግሮ ከሎ ሜጋ ማይንድ ግን በቲ ዝበሎ ነገር ሓሪቑ ካብ ድሕሪ ሕጂ ንሱ እውን ፈፂሙ ከም ዘይድልዮ ብምግላጽ ካብቲ ቦታ ይሰጎ። ቀፂሉ ንኸይከይድ ኢሉ እቲ ዓሳ ሒዝዎ ዝነበረ መፍትሕ መንጢሉ ሮክሲን ናብ ዘላቶ ከተማ ይኸይድ። ሮክሲን ድማ ሜጋ ማይንድ ካብ ዝነብረሉ ቦታ ዝኣከበቶ ወረቐት ኣጋጣጢማ ትርጉሙ እንታይ ከም ዝኾነ ክትርዳእ ትፍትን ነበረት። ኣብ መወዳእታ ከዓ ታይታን ዝብል ቃል ምስ ረኣየት ብቕፅበት እቲ ታይታን ዝተባሃለ ሂሮ ይመፃ። ቀፂሉ ንዓኣ ንምውሳድ ክሓታ ከሎ ገና ከይመለሰትሉ ከላ ሓቂፉ ናብ ላዕሊ ይወስዳ። ንዓኣን ታሕቲ ብምስንዳው ዳግማይ በዚ መፂኡ ዘይበሃል ንዓኣ ከድሕን ከም ዝኽእል ንኸረድኣ ተቐቢሉ ይሓቕፋ። በዚ ከዓ ሮክሲን ኣመና ፈሪሓ ናብ መሬት ንኸውርዳን ንዕኡ መን ምዃኑ ከም ዘይትፈልጦ እንዳጨቕጨቐት ትነግሮ። ንሱ ከዓ መንነቱ ድሕሪ ምንጋሩ ናታ ካሜራማን ዝነበረ ምዃኑን ሕጂ ግን ሙሉእ ብሙሉእ ከም ዝተቐየረን ብተወሳኺ ከም ዘፍቅራ ምስ ገለጸላ ንሳ ግን ምስኡ ፈፂማ ክትቅፅል ከም ዘይትኽእል ትገልጸሉ። በዚ ኣመና ዝሓረቐ ታይታን ከዓ ካብቲ ቦታ ብሓይሊ ነጢሩ ይኸይድ። በቲ ዝተፈጠረ ነገር ሰንቢዳ ዝነበረት ሮክሲን ድማ መሳርሕታ ንዝመስላ ንሜጋ ማይንድ ኣብ ሓደ ሬስቶራንት ይራኸቡ። ቀፂላ ሜጋ ማይንድ ሓደ ታይታን ዝተባሃለ ሂሮ ነታ ከተማ ከም ዝፈጠረ ትገልጸሉ። ሜጋ ማይንድ ድማ ከም ዘይፈልጥ ብምሳል ኣብቲ ግዜቲ ብዛዕባ ሜጋ ማይንድ ንምዕላል ኢሉ ዝመፀ ዘይኮነስ ብዛዕባ ናይ ክልቲኦም ፍቕሪ ጥራሕ ምዃኑ ብምግላጽ ጽቡቕ ግዜ ንኸሕልፉ ይሓታ።
ኣብ ጽቡቕ ኩነታት እናተዘናግዑ ከለዉ ድሕሪ ደቓይቕ ግን ክሰዓዓሙ ክብሉ ሮክሲን ናይ ሜጋማይንድ ሰዓት ትንክፈሉ። እነዚ ስዒቡ ከዓ ሜጋማይንድ ናብ መንነቱ ምስ ተቐየራ በቲ ዝረኣየቶ ነገር ሮክሲን ኣመና ሰንቢዳ ደፊኣ ተውድቆ። ሜጋማይንድ ከዓ ድንገት ብዝተፈጠሮ ነገር ኣመና ሓሪቑ ነቲ ነገር ከረድኣ ክፍትን ክብል ሮክሲን ሓዚና ካብቲ ካፊቴርያ ትወፅእ። ሜጋማይንድ ድማ ዳግማይ ኣብ መንገዲ መኪንኡ ጠጠው ብምባል ይቕሬታ ክሓታ ክብል ከም ናይ ሂሮ ታይታን ተመሳሳሊ ምስ እውን ፈጺማ ክትቅፅል ከም ዘይትኽእል ምስ ነገረቶ ሜጋማይንድ ብጣዕሚ እንዳሓዘነ ናብ ገዝኡ ይምለስ። ኣብቲ ግዜ እቲ ነቲ ዘሰጉጎ መሓዝ እውን ከምዚ የለ ምስ ረኣየ ንነብሱ ተገሪሙ ብምዕዛብ ናብቲ ዝነበሮ ሕማቕ መንነት ንምምላስ ይሓስብ። በዚ ከዓ ባዕሉ ንዝፈጥሮ ታይታን ንምጥፋእ ሙሉእ ለይቲ ኣብ ምድላው ይሓድር። ኣብ ዝቕፅል መዓልቲ ታይታን ካብ ገዝኡ ክሳብ ዝወፅእ ድሕሪ ምጽባዩ ከም ዘይመጽእ ተዓዚቡ ሜጋማይንድ ታይታን ናብ ዝነብረሉ ኣፓርትመንት ብምኻድ እንታይ ከም ዝገበረ ምስ ረኣየ ታይታን ትማሊ ምሸት ካብ ባንኪ ከም ዝሰረቐን ኣብቲ ገዛ ብዙሕ ገንዘብ ከም ዘሎ ይፈልጥ። ሜጋማይንድ ድማ በዚ ሓሪቑ ንዓኻ ዝፈጠርኩ ናይዛ ከተማ ጅግና ክትከውን እምበር ጸላእ ክትከውን ኣይኮነን ኢሉ ብጣዕሳ ክነግሮ ከሎ ታይታን ከዓ ክሳብ ሕጂ ዝፈትዋ ሮክሲን ክትፈትዎ ብዘይምኽኣላ ካብ ድሕሪ ሕጂ ጥዑይ ሰብ ከም ዘይከውንን ክልቲኦም ብሓንሳብ ኮይኖም ነታ ከተማ ጸላእቲ ክኾኑ ከም ዘለዎም ሜጋማይንድ ምስ ነገሮ ሜጋማይንድ ከዓ ኣመና ሓሪቑ ክሳብዚ ሕጂ ኣቦኡን መሓዝኡን ሮክሲን ኢሉ ዝሓስቦም ሰባት ባዕሉ ከም ዝኾነ ንነብሱ እንዳቀያየረ ይገልጸሉ። በዚ ዝሓረቐ ታይታን ከዓ ናይ መወዳእታ ምኽንያት ረኺቡ ምስ ሜጋማይንድ ባእሲ ይጅምር። ክልቲኦም እንዳተባእሱ ከለዉ ኣብቲ ከተማ ንዝርከብ ሕድሕድ ነገራት ምብልሻውን ምዕናውን ይጅምሩ። ንዝተወሰነ ደቓይቕ ታይታን ንሜጋማይንድ ክሃርሙ ከሎ ሜጋማይንድ ሓይሊ ስኢኑ ካብ ዝተሰንደወ ቦታ ናብ መሬት ብምዕላብ ነቲ መሬት ፈንቂሉ ይኣቱ። ታይታን ድማ ዳግማይ ናብኡ ብምምላስ ከም ናይ ሜትሮማን ናብ እስር ቤት ክመርጾ ከም ዝኽእል ያጠንቅቐ ይነግሮ። ሜጋማይንድ ከዓ ታይታን ንዝዛረቦ ነገር ንዕቀት እንዳርኣየ ክዛረቦ ከሎ ታይታን ኣመና ሓሪቑ ብዓይኑ ጨረር ብምውፃእ ንሜጋማይንድ ክቆትሎ ክብል ሜጋማይንድ ብቕልጡፍ ሓደ ቦቶም ብምጥቃት ካብቲ ቦታ ተተኪሱ ድሕሪ ምህዳሙ ነቶም ዝሰርሖም ሮቦት ፀዊዑ ሒዞሞ ንክኸዱ ይእዝዞም። እንተኾነ ግን ሕጂ እውን ሜጋማይንድ ታይታን ይከታተሎ ስለዝነበረ ምስ ሓንቲ ጋጽዒና ዝነበረት መኪና ምስ ኣጋጨዎ እቲ ከባቢ ተፈንጂሩ ሜጋማይንድ ከም ዝወድቕ ይገብር። ኣብ መወዳእታ ከዓ ታይታን ናብቲ ቦታ ብምምጻእ ሓይሉ ተጠቂሙ ንሜጋማይንድ ክቆትሎ ክብል ብገዛ ኢዱ ንዝፈጠሮ ታይታን እንዳረኣየ ክጠዓስ ይጅምር። ብተወሳኺ ድኹም ጎኑ እንታይ ምዃኑ ክርዳእ ዋላ እንተፈተነ ክረኽበሉ ግን ኣይከኣለን። ድሕሪዚ ከም ጸላእ ንዝርእይዎ ሜጋማይንድ ታይታን ስዒርዎ ኢሎም ብምሕሳብ ሰባት ናብ ታይታን ብምምጻእ ናይ ከተማና ሓድሽ ሂሮ ብምባል ምምጓስ ይጅምሩ። እንተኾነ ግን ታይታን ኣብቲ ግዜ ኣመና ሓሪቑ ስለዝነበረ ወል ሓደ ስነ ምግባር ዘይነበሮ ታይታን ናይታ ከተማ ከንቲባ ዝነበረ ደፊኡ የውድቆ። ሜጋማይንድ ድማ ናብ ሮክሲን ብምምጻእ ነታ ከተማ ብሓንሳብ ኮይኖም ከድሕንዋ ከም ዝኽእሉን እቲ እንኳ ኣማራጺ ናይ ታይታን ድኹም ጎኒ ምፍላጥ ከም ዝኾነን እዚ ከዓ ክትፈልጥ ትኽእል ሰብ ንሳ ጥራሕ ከም ዝኾነት ይገልጸላ። ሮክሲን ድማ ብሓሳቡ ተሰማሚዓ ዘለዎም ኣማራጺ ሜትሮማን ዝነብረሉ ቦታ ኸይድካ ምድላይን ኣብቲ ቦታ ዝርከቡ መሰረታት ምጥቃም ከም ዝኾነ ንሜጋማይንድ ትነግሮ። ብመኪና ኣኪሮም ናብቲ ቦታ ምስ ከዱ ከዓ ወሪዱ ምስ ረኣየ እቲ ንሳ ዝበለቶ ቦታ ሜጋማይንድን ሜትሮማንን ቀደም ዝመሃሩሉ ዝነበሩ ቤት ትምህርቲ ከም ዝኾነ ይዝክር። ናብ ውሽጢ ድሕሪ ምእታዎም ከዓ ሜጋማይንድ ኣመና ተገሪሙ ኣብቲ ገዛ ክዛወር ምስ ጀመረ መሳርሒ እንዳደለየ ከሎ ኣብቲ እንዳሳሎን ኣብ ጣውላ ሓደ በረድ ዝተሓወሶ ዊስኪ ርኢ። ቀፂሉ ብኸመይ እቲ በረድ ክሳብ ሕጂ ዘይመኸኸይሉ ተገሪሙ እንዳረኣየ ከሎ ብድሕሪኦም ሜትሮማን ብሂወት ይምለስ። ኣብቲ ግዜይቲ ንሜትሮማን ዝረኣዩ ክልቲኦም ኣመና ሰንቢዶም መንፈስ ክኸውን ከም ዝኽእል ድንጋር ይጅምሩ። ሜትሮማን ድማ ንሱ ባዕሉ ከም ዝኾነን ኣብዚ ገዛ ምሕቢኡ ምኽንያት ድማ ንብዙሕ ዓመታት ነቲ ህዝቢ ምግልጋል ከም ዝሰልችዎን ሞይቱ ዝተባሃለሉ ሰዓት ሜጋማይንድ ኣብቲ ቦታ ድሕሪ ምፍንጃሩ ልክዕ ንዕኡ ዝመስል ዓስከሬን ሜትሮማን ናብኡ ከም ዝወርወረሉን ኣብቲ እዋንቲ ድማ እቲ ህዝቢ ሜትሮማን ሞይቱ ኢሎም ክሓስቡን ንሜጋማይንድ ከዓ ከም ዝሰዓረ ከም ዝርዳእ ይገብር። በዚ ሜላ ከዓ ሜትሮማን ሰላሙ ከም ዝረኸበን ካብቲ ግዜ ተጀሚሩ ክሳብ ሕጂ ብሰላም ይነብር ምህላው ንኽልቲኦም ይነግሮም።
بدحرتي ميجا مايند مس روكسين أبت ساعات تيناتو حاجز بدعم خمسة اليوم من نتايتان كسعرو خمسة لو من دا تزرار بخلو مترو مانكن اتكسي ناي ميجا مايند كسي خمس خانة بمزراب والحد حقزون كم زي كالي قلت ميجا مايند ما كابت كسا تحرموتو نسعى موسلس ودقا زلو انكم مراتي نابتس نبرو اسر بيت مملاس كم سخانة يردا دحرزي اتتايتان ستوهاله هيرو كاب شمو بتتصاراري تكباراتو خفيئو نتا ختما ام بلشاو سنبره خون كلو روكسين ناب كتما بمتصا كاميرا مانا نسنبره ام ناي قدم منتو نخملس تلمنو انت خونا جن حجي غزي خمس تودئن نعا اخ اول حد خجبرلا خمزي كإلي نقرا ميجا مايند دما او اسر بيت كوينو چانل ندقايا خلو روكسين تجويا ميجا مايند مسو زي باس انت خوينو تايتان نتا ختما خمسة دفعا اب تيفي نداغلت اي زارب نزل استعازب ميجا مايند دما بقلطفنتنا اسر بيت حلاف بمحطان مليسو ماتيو كمز استرن نحجگن كفتحو يلمنو انت خونا جن ابت معطو زنبرا حلافي ناي ميجا مايند محاسو اساس زنبرا خون كلو مننو تغيرلو ميجا مايند داق ماي كابت بوتا يهدمو تايتان كا ابت ختمات زنبرو هنصاتات اندافرس خلو ميجا مايند نابو قريبو كابتر حجي صلا خوم كم زخلن انت خونا جن تمليسو جغنا خوم كم زي كل بمنقار نو كلهم نتوم ربوت صويعو عون خدك عوي اززوم دحر ميجا مايند موتور بموساد نروكسين نامريت دحر مورادو تايتان بزسن دولهم زتقرص هنصا حلواتو في ودق روكسين كأنو مسكدت تايتان داغماي بقلطف ناو اب امصا حنت باسي سندولا انت خونا جن نتا باساب كلتا مقيلو نروكسين دحر مدحانو اب قدم روكسين بمقراب كابت ختما بمدفؤو يغريتا دحر محتاتو نتايتان مسواقو يجمر روكسين دما نتعدل بمتقام ميجا مايند دحان كم تخونه مسرعيت حيزاتو زلاسب ميجا مايند كم تيكونن نميجا مايند مسيلو زقارب سب عرقو عسا كم تخونه تردا بزخ ميترو مان مالت نتايتان سساوق زلو بعلو ميجا مايند كم تخونه نردا ابت غزيتي نحاسوت ميترو مان تخونه ميجا مايند نتايتان بزح دحر مقويايو كابس ختما زيتف انت خوينو هيوت خمزت فوق قليتو اتنكيقو نابكال ختما يلوخو روكسين كا نميترو مان مسرخبتو ابتقان سنبر سبات نسو ميترو مان تيكونس ميجا مايند كم سخونه نساعاتو بمقيار تقلت اللوم ابز ساعاتو سنبرخ اتسعى بيت اقام زتفتاره ناس سرعي تايتان كساب حجي ميترو مان مسيلو زساقوكو ميجا مايند مخان فليتو ناب اقوطو يقرب ولا كوان ميجا مايند حاريقو بوغست انتهارمو والحد تقنقن اينورون بزخ تايتان حاريقو بعينو ليزرو بموطا نميجا مايند تغليلو نمدفع يفتر نبرا إذا كل الشجر كفتر كله روكسين ناي ميجا مايند زيتر ماكينة بناي جرر نتصبر رئة الميجا مايند بدحريقو انتاي كمزلو نخرق تنقرو بزخ امنا بمجرم بقلطفنا ماكينو بمغاد نتايتان زدفو شكوت ماكينو كوت قبل اتما اخل ترجع بتايتاني تحاز بزلو حيلة تماطات إيرو تماويتونا ماكينو دحر مقرابو شكوتو يحز كابت ماكينة بونك إيرو معتوم صوتو اني ميجا مايند ناب سماي ورورو تمليسو خمت ايكي النيلو بمحساب دما نروكسين نمتقع عند حسب خلو ميجا مايند داغماي ناو بممتا شكوت دحر مقبال نمعالتات امنا شكير وزن برسب نتايتان شكوت بمكبر ملو بملو باور سيحبو يمالسو እነዚህ ሲዒቡ ድማ ኣብታ ከተማ ሜጋ ማይንድ ናይ ሜትሮ ሲቲ ጀግና ዝብል ስም ይወፀሉ ቀፂሉ እቲ ናይ ቀደም ጅግና ዝነበረ ሜትሮማን ኣብ መንጎቶም ሰባት ኮይኑ ንዕኡ እንዳረኣየ ከሎ ርኢና እቲ ፊልም ኣብሲ ይውዳ ፍትዋት ተኸታተልቲ መደብና ብዘቕረብናልኩም መደብ ዓጊብኩምን ተሰናጊዕኩምን ክትኮኑ እናተመነና እንተፈቲኹም ቪድዮ ላይክ ሼር ብምግባር ዘለኩም ሃናፅሪት ይኹን ሓበሬታ ኣብ ኮሜንት ሴክሽን ኣምጡልና ናይ ወትሮ ተኸታተልቲ መደብና ንምዃን ሰብስክራይብ ዘይገበርኩም ሰብስክራይብ ጎር እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ